ሰላም ጥዕና ሃበለይ ክቡራንን ክቡራትን። እዚ ቀጥታ ካብ መደቀሲና ዝመሓላለፍ ዘሎ መደብ እዩ። ደሓን ዲኹም? እንታይ ክብለኩም ደልየስ፣ ተጋሩ ከም ተጋሩስ ብፍላይ ኣብዚ መረባታት፣ መርበብ ሓበሬታታት፣ ከም በዓል ፌስቡክን ካልኦትን ዘለና ተጋሩ ብብዙሕ ነገራት ንሰንፍ ኣለና። ወዲ ዓሻ ስያ ክልተ ግዜ ይውቃዕ ኮይኑ ብደገን ብውሽጥን ንውቃዕ ኣለና። ንሕበር ንሰስን። ሎሚ ኣብዚ ግዜ እዚ ደኣ እሞ ብኣውራጃውነት፣ ብቀቢላውነት፣ ብከባቢያውነት ክነዕልል ምተገበአ። ሓቂ እዩ፣ ኣብ መረባ ፌስቡክ ዘለና ንተጋሩ፣ ነቶም ዓበይቲ ተጋሩ ዶ ንውክል ወይ ነታ ዓባይ ትግራይ ዶ ንውክል ኣይንውክልን ካልእ ነገር ኮይኑ፣ ግን ንእሽተይ ቀለም ወይ ከዓ ንእሽተይ ስኳላ ዝወሰድና ኢና እናበልና ዕድመ እውን እንዳምሀረና ኣብዚ ንእሽተይ በለካ ልኽኣካሲ ካብቲ ዝወረደ ክንርከብ የሕፍር እዩ። ኣይግዚኡን። እዞም ቴክኖሎጂታት ንፅቡቕ ነገር ክንጥቀመሎም ክንክእል ኣለና። ሓበሬታታት ክንለዋወጠሎም፣ ንባዕልና ክንነቕሓሎም። ድሕሪ ሕጂ ኲናት ተልዒልካ ጦርነት ናይ ዝደሓሩ እዩ። ቢሮ ልዒልና ኢና ክንዋጋእ፣ ወረቐት ሒዝና ኢና ክንዋጋእ፣ ሶሻል ኔትወርክ ሒዝና ኢና ክንዋጋእ፣ ብሓሳብ ኢና ክንሙግት። ስለዚ እዚኣቶም ክነማዕብል እንዳኸኣልና ናብ ሕማቕ ረብሓታት ክነውዕሎ የብልናን በሃሊ እየ። ኣቱም ሰባት ፍቕሪ እዩ ዘጥዕመልና፣ ብጣዕሚ እዩ ዘጥዕመልና እምበር ፍቕሪ። ቀደም ተጋሩሲ ክሓብሮ ይኽእሉ እንተባሂልናስ ከም ትንቢት ኮይኑ ተቐቢልናዮ እና ዝኣመናሉ ኢንተርናላይዝ ዝገበርናዮ ይመስል ኣሎ። ሕብረት ከም ንኽእል፣ ስኒት ከም ንኽእል፣ ፍቕርን ሓድነትን ከም ንኽእል ነርኢ። ልዕሊ እዛ ቦታ እዚኣ እዚ ክነርእየላ ንኽእል ቦታ የለን። ሓደራ ጠንካራታት ንኹን፣ ንሰስን። ሰስኑ፣ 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 ሽሕን ዋልታን ኩኑ ኢሎም እዮም ኣቦታት ክምሕፀኑ። ዓንብቡ፣ ሰስኑ፣ ተማሂርኩም ሃገር ኣሰልጥኑ ኢሎም እቲ ቀደም ክምሕፀኑ። ሰስን እሞ ሽሕን ዋልታን ኩኑ። ሰስኑለይ፣ ጠጥዕሙ ንዓና። ፍቕሪ፣ ስኒት፣ ኣዝመራን ስኒትን የብዝሐልና። ሰላም ሕደሩ።